ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብልውሃትን ብህድኣትን ንሓድሕድኩም ፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽዋዕኩም ተጸዋዕኩም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። ግናኸ ብመስፈር ውህበት ክርስቶስ ነፍሲ ወከፍና ጸጋ ተዋሂቡ እዩ። እግዚኣብሔር ኣምላኸይ የመስግነካ ኣለኹ። ከምቲ ብኣምልኾ ብመዝሙር ዝረዳእኻና፣ ሕጂ ከዓ እግዚኣብሔር ብቓልካ ክትረድኣና ይጽሊ ኣለኹ። እግዚኣብሔር ማንም ስልጣን ኣይሃልዎ፣ ቃልካ ጥራሕ ንበይኑ ስልጣን ይሃልዎ። እግዚኣብሔር ኣቦየ ከናፍራትና ቀድስ፣ ኣእምሮና ሓድስ። እግዚኣብሔር ኣቦየ ነቲ ንሰምዖ ነቲ ንዛረቦ ኩሉ ንስኻ ግዝኣዮ። እግዚኣብሔር ኣቦየ ተባሪኽና ክንወፅእ በረኸትና እውን ኩሉ ግዜ ሒዝና ክንመላለስ ክረድኣና ይጽሊ ኣለኹ። ክብሪ ኩሉ ንዓኻ ይኹን ብስም የሱስ ክርስቶስ ኣሜን። እግዚኣብሔር ኣምላኽ ይባረኽ። እግዚኣብሔር ሰናዩ። እታ ነዚ ዓመት እዚኣ ኣርእስትና ሕብረት ትብለት እያ። ሎም መዓልቲ ከዓ እታ ናብ ሓድነት ወይ ከዓ ናብ ሕብረት ተምፅእ እምነት እትብል ክርኢ ኢና። ኣብኣ ቁሩብ ክንፀቅጥ ኢና። ዓብዪ ኣርእስቲ እዩ ማለት ኣብ ክስታይ እዩ፣ ኣብዚ ፅሑፍ እዩ። ነቶም ኣብቲ ኣብ ኢትዮጵያ ኸድና ክነብል ክርኢ ከለና ኣውትላይን ገይረ ሂበ ኣለኹ ንዓቶም። ዓመታት ክወስድ ዝኽእል ትምህርቲ እዩ፣ ግን ንእሽተ ንእሽተ ካብኡ ቆንጢብና ንወስድ ኢና። ኣምላኽ ይባረኽ። ከመይ ቀኒኹም? ደሓን ዶ ቀኒኹም? ሰናይ ሰናይ። ምስ ገሊኹም ትማሊ ምሸት ተራኺብና ነርና። ጽቡቕ ግዜ ነይሩና። ኣምላኽ ይመስገን ስለ ዝመጻእኹም፣ ኣብቲ ኣኼባ ስለ ተረኸብኩም ክብሪ ንኣምላኽ ይኹን። እቶም ዘይተረኸብኩም ከዓ ሕሰብሉ ኢኹም ካልእ ግዜ ክትርከቡ። ሕራይ እግዚኣብሔር ይባረኽ። ኣብዚ ሰሙን እዚ ሲ፣ ኣብዚ ሰሙን እዚ ማለት እዩ፣ ሓደ ፓስተርስ ደዊሉለይ ነይሩ እሞ ንዛረብ ነርና። ድሓር እንታይ ይብለኒ፣ በገሊኡ ስሒቐኒ፣ በገሊኡ ከዓ ገሪምኒ። ንሱ እንታይ እዩ? ሰብ መይቱስ ኣብቲ ዘለዎ ከተማ ዝቐብሮ ከዓ ተሳኢኑ። ሕጂ እቲ ጸገሙ እንታይ እዩ? ኣብቲ ናይ ተዋህዶ ይከይድን እዩ፣ ኣብቲ ናይ ከኒሻ እውን ኣይከይድን እዩ፣ ኣብ ወላ ሓደ ዝኸይድን እዩ እቲ ወዲ። ሕጂ ሰብ ዝቐብሮ ስኢኑ። ሕጂ ቅበሮ ተባሂልናስ ንሕና ከዓ ሕራይ ኢልና ክንቀብሮ ኢሉ። ምስ በልና ሕጂ ነቶም ኣባላት ኣሎ መራኸቢ፣ ከምዚ እንታይ ዝበሃል፣ ከም ናህና እንታይ ዝበሃል መራኸቢና? ቫይበር ድዩ ሓቀይ? ከምኡ ዓይነት ነገር ኣለዎም። ንሶም ከዓ ቫይበር ዶ ዋትሳፕ ገለ ዝበሃል ኣለዎም። ድሓር ኣብኡ እንታይ ኢሉ ጽሒፉ? መርድእ ኢሉ ጽሒፉ። ድሓር ሕጂ መርድእ ኢሉ ጽሒፉስ እንታይ ተጸብዩ? ዋጭ ዋጭ ክብል እቲ ህዝቢ ማለት መን መይቱ ደሓን ድዩ ገለ መለ ክብል ሲ ክሳይ ሓሲቡ። ወላ ሓደ ሰብ ዝምልስ ዘየሎ። ድሓር እምቧ፣ እንታይ እዩ እዚ ኢሉ ክድውል ጀሚሩ ሲ። ድሓር ምስ ጀመረ፣ ምስ ደወለ እንታይ ኢሎሞ? መጀመርያ ዝደወለላ ጓል እንታይ ኢላቶ? እዎ ኣንቢበ ኣለኹ ኢላቶ። ዋ፣ እሞ እንተተረኸብኩ ኣይትብለን ኢልዋ። እዚ ሃገር እንታይ ገይሩና ኣሎ መስለኩም? ጃስት ኣእምሮና ክሳዕ ክንስሕት እንደልሲ ናብቲ ክሳይ እትዩና ኣሎ። ሓቀይ? ድሓር እንታይ ይብለኒ እቲ ፓስተር፣ እንታይ ይብለኒ ሲ፣ ዋላ ኣንተ ኣነ እውን ተሞትኩስ ክሳይ የለን ይብለኒ። ቀቢፅካ ተመላለስ ዓርከይ ኢለ ደኻ። ቀቢፅካ ዳ ተመላለስ እምበር እዚኣ ደኣ ከምኣ እያ። ስታፍ ንብሓቂ ሓያል ዝኾነ ሃገር እዩ። በቃ እቲ ሲስተም ሲ እንታይ ገይሩና ኣሎ መስለኩም? ከምዚ ዕፍን ኣቢሉ ሒዙናስ ከምዚ ሰዕሪ ዝረኣየ ብዕራይ እሞ ፀድፊ ከይረኣየ ስእሉ ህጉም ኢሉ ዝወድቕ ኣብ ከምኡ ንኣቱ ዘለና ኮይኑ ተረኣየና። ናይ መርድእ ዝበሃል ሰሚዕካ ሲ፣ ዋ፣ ደስ እምበር እዩ ሓቀይ። ግን ወላ ሓደ ሰብ ዝምልስ ዘየሎ። ድሓር ወላ ነቶም ሽማግለታት ደውለሎም ኣለኒ። ዋ፣ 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 ርኢናዮ፣ ርኢናዮ። በታሲ ርኢናዮ። በቃ። ኣምላኽ ርዳእ። ኣቀ? ያ። ብኩሉ ነገርና ተቢልና ዘለና፣ ተሒዝና፣ ተኣሲርና ዘለና። እንዳጎተተ፣ እንዳጎተተ፣ ንቁራዕ ክትቀትላሲ ኢሉ ሓደ መጽሓፍ ነይሩ ሓደ ግዜ። ንቁራዕ ክትቀትላ እንተደሊኻሲ እንታይ ኢሉ? ኣብ ማይ ተእትዋ እሞ ትሕምብሳ፣ ጨብራዕራዕ ትብል ሓቀ? ድሓር ነቲ ማይ ከዓ ኣብ ሓዊ ትሰክቶ እሞ ሽዑኡ ነቲ ሓዊ ቀስ እንዳበልካ፣ እንዳበልካ፣ እንዳበልካ ትውስኸሉ። ሽዑ እንዳ ሞቐት ማይ እንዳፈልሐ እንቁራዕ ከይተፈልጣ ጨርባብ ዕላ ኣለኹ ኢላ፣ ጨርባብ ሓብላ ኣለኹ ኢላ ኣብኡ እንታይ ትኸውን? ትመውት። ክርስትና እዚ ዓለም እዚ ከም መስል ኣሎ። ከምቲ ክርስትና እዚ ሃገር ኢሉ ጽሒፉ ሓደ ኣሜሪካዊ ከምኡ መጽሓፍ ጽሒፉ ኣሎ። እሞ ኣምላኽ ርዳእና። ሃለዋት ኣሕዋትና፣ ደሃይ ህዝብና ምፍላጥ፣ ብጣዕሚ ኣገዳሲ እዩ። ደሓን ደለኻ፣ ደሓን ደለኽ ምበሃል ብጣዕሚ ክሳይ እዩ። ኣነ እውን ነፃ ኮይነ ይኮንኩ ዛረብ ዘለኹ። ኣነ እውን ናብቲ ማሕበር ኣትየ ኣለኹ፣ ሪኦ ኣለኹ ንገዛ ኣርሰይ ይብል ኣለኹ። ሒዙ ክንካ ዝኸይድ፣ ዝጎይ በቃ ንፋስ ኣሎ። እሞ ኣምላኽ ርዳእና፣ ሕራይ? ያ፣ ጎይታ ንሕብረት ጸዊዕና። ኢየሱስ ዝሞተ እንታይ ክንከውን እዩ? ኢየሱስ ዝሞተ እንታይ ይኸውን? ንሕና ደቂ ሓደ ወላዲ ክንከውን። ንሱ መን እዩ? እግዚኣብሔር ኣቦ። ኢየሱስ ክርስቶስ ንዓና ተዋሃበ ኢሉ ጳውሎስ እኮ እንታይ ይመስለኩም? ኣነስ ወንጌላዊ ኮይነ፣ በቃ ሃዋርያ ዝኾንኩስ እንታይ ኢሉ? ነቲ ወንጌል፣ ናይ እግዚኣብሔር ወንጌል እንታይ ገብር? ከብጽሕ። እቲ ወንጌል ናይ እግዚኣብሔር ካብ መን እዩ? ኢየሱስ ክርስቶስ እዩ። መይቱ ተሲኡ፣ ኣምላኽ ባራ። ዓቢ ተኣምራት እዩ። ነዚ ንምንጋር እዩ በቃ ተጸዊዑ። ኣምላኽ ርዳእና፣ ኣሕዋተይ። ሓውኻ በየሉ ተባሂልናስ እንድዒ ከይንብል። ሓላው ሓወይ ድየ ከይንበሃል ገለስ ኣምላኽ ርዳእና። Anyway፣ ግን ንሱ ይኮነ ኣርእስተይ። እታ ሕብረት እንታይ ይመስል ኣብዚ ዘመን እዚ እየ ክዛረብ ደልየ። ኣምላኽ ርዳእና። ስለዚ እንታይ ኢሉ? ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ፣ እቶም ቅዱሳን እንታይ ኢሉ? ነቲ ኣብ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም ጓሶትን መምሃራን ክኾኑ ሃበ ኢሉ። መን ሂቡ? እግዚኣብሔር ሂቡ። ንምንታይ ሂቡ? እቲ ሓያል እንታይ ገይሩ? እቲ ሓያል እንታይ ገይሩ? ኣብ ሰማያትን ትሕቲ ሰማያትን ዘለዉ ኩሎም ስልጣናት እንታይ ገበረ? ስዒሩ። ከም ሓደ ሓያል ጀነራልካ እንታይ ገይሩ ማለት እዩ? ምርኮ ማሪኹ ይብለና ቃል ኣምላኽ። እቲ ምርኮ ንመን ሂብዎ ሽዑ? ንመን ሂብዎ? ንቤተ ክርስቲያን ሂብዎ። ኣምላኽ ባረኽ። ንማሕበሩ ሂብዋ። ስለዚ ሓደ ሰብ ኣነ ፓስተር እየ ኢሉ፣ ፈንጣሕጣሕ ክብል ኣይክእልን እዩ። ወይ ከዓ ንኻ ኣነ ሃዋርያ እየ፣ ኣነ ነቢይ እየ፣ ኣነ ወገለ ኢሉ ፈንጣሕጣሕ ክብል ዳዊት ምሕራይ ዶ? እግዚኣብሔር ህያብ እንታይ ቡካ ንመን ተዋሂቡ? ስለዚ ብናይ እንዳማትካ ንስኻ ትፍሳሕ ትኽእል ሓራይ? ግርም። ተሰማዒና ኣለና። ኦኬ? ብናይ እንዳማትካ ኣይትፍሳሕና። ጻዕሪ ኣሎ፣ ጽቕጠት ኣለዎ ድዩ? እዎ፣ ኣቕልካ ጸበካ ድዩ ሓደ ሓደ ግዜ? ለንቅነ ከምኡ ክሓስብ ቀኒ። ማለት እዞም ቅዱሳን ኣቦታት ሲ ከመይ ገይሮም ሓሊፎምዎ እዚ ክርስትና እናበልኩስ ይገርመኒ ነይሩ። ከም ድሌካ ትነብር እንተ ደኣ ኾንካ፣ ወላ ሓንቲ ኣየገድስን እዩ፣ ጸገም የለን። ግና ኸ ከምቲ ኣምላኽ ጸዋዕካ ትነብር እንተ ደኣ ኾንካ፣ ብዙሕ ተጻብኦታት ኣሎ። ብዙሕ ጻብኦት፣ ብዙሕ ምጽቃጥ ኣሎ። ኣብ ማእኸል ሕብረትካ ኣይገርመኩምን? ኣምላኽ ርዳእ። ኩላትና ናብ ምንታይ ክንበጽሕ? ናብ ሕብረት እምነት ክንበጽሕ። ሓሳብ ኣምላኽ እዚ እዩ። እቲ ኦልቲሜት ጎል ወይ ከዓ እቲ ናይ መጨረሽታ ዓላማ ናይ ኣምላኽ እንታይ እዩ? ኩላህና እንታይ ክንከውን? ሓደ ኣካል ወይ ከዓ ንኻ ቤተሰብ ክንከውን። እንታይ ክንከውን? ሓደ ኣካል ክንከውን። ምስ መን? ምስ ክርስቶስ። መሰረት ንሱ፣ ደምዳሚ ኸ መን? ንሱ ኮይኑ ኣካል ክንከውን። ናብዚ ኢና ጸዊዕና። ስለዚ ነቲ ሓደ ዘይምህላው እንታይ ማለት እዩ? ጎደሎ እዩ። ኣብቲ ኣገልግሎት ኣምላኽ፣ ኣብቲ ሕብረት ኣምላኽ ምጉዳል ነቲ ሓደ እንታይ እዩ? ጉድለት ናይ ኩላህና እዩ። ኣምላኽ ርዳእ። ስለዚ እቲ ናይ እግዚኣብሔር ናይ መጨረሽታ ዕላማ እንታይ እዩ? ኩላህና እንታይ ክንከውን? ሓደ ወይ ከዓ ኣብ ሓደ ክንከውን እዩ። ነዛ ምስጢር እዚኣ እቶም ዝሓለፉ ቅዱሳን ኣቦታት ክፈልጥዋ ኢሎም ብዙሕ ተቓሊሶም ኣይኮነን? ብዙሕ ተቓሊሶም። ጴጥሮስ ከምኡ እንዲሉና፣ ሓቀይ? ቀዳማይ ጴጥሮስ ቀዳማይ ምዕራፍ ከምኡ ኢሉና። ጎይታ እውን ባዕሉ ኣብ ወንጌል ዮሃንስ 8ይ ምዕራፍ እንታይ ኢሉ ኣሎ? ብዙሓት እንታይ ኢሎም ነዚኣ መዓልቲ ክርእይዋ ተመንዮም፣ ግናኸ ኣይረኣይዋን። ኣነ ንስኹም ግና ሎሚ እዚ ዕድል ተዋሂቡና ኣሎ። ከመይ ንገብሮ? ናትና ጉዳይ። ኣብዚ ዘመን እዚ ዘለና ኣመንቲ እምብዛ ተጸገና ኢና፣ እምብዛ ተዋሃብና ኢና። እንታይ ንገብር ኣለና? ግን ኩሉ ሓላፍነት ናይ መን እዩ? ናትካ እዩ፣ ናተይ እዩ። ኣምላኽ ይባረኽ። ኣምላኽ ኢሉ ዕብራውያን ቀዳማይ ምዕራፍ ቁጽሪ 1 ክሳብ 2 ትፈልጦ እዩ። እዚ መጽሓፍ ቅዱስ ሓድሽ ነገር ኣይነገረኩምን፣ እመኑኒ። መብዝሕቶም ኣንቢብኩም በቃ፣ ደጋጊምኩም በቃ። ግናኸ ከነዘክረኩም ይግባኣና እዩ። ኩላህና ኣብዚኣ ንወጽእ ዘለና ዕዳ እያ። ንምዝካር ኢና ንወጽእ ዘለና። ቅድም ንሕና ክንነብሮ፣ ድሕሪኡ ኸዓ ንሕና ከነዘክር። ኣምላኽ ብዙሕ ሳዕን ብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ድሓሮት መዓልታት ግን ንዓና እንታይ ኢሉ? በቲ ወራስ ኩሉ ዝገበሮ ብእውን ዓለም ዝፈጠረ ወዱ ገይሩ ተዛረበና ኢሉ። ስለዚ እቲ ኦልቲሜት ናይ መጨረሻ መልእክቲ ኣምላኽ ብመን መጺኡ? በቲ ወዱ በኩሪ ዝኾነ ኢየሱስ ክርስቶስ መጺኡ ናባና። ኣምላኽ ይባረኽ። ስለዚ ንሕና ሎሚ እንመኻነ ወላ ሓንቲ ምኽንያት የብልናን ማለት እዩ። ሓደ መዓልቲ ነዚ ጎይታ እዚ፣ ነዚ መልእክቲ ሒዙ ዝመጸ ጎይታ እንታይ ክንገብሮ ኢና? ፌስ ቱ ፌስ፣ ገጽ ንገጽ ክንራኸቦ ኢና። መዓልቲ ፍርዲ ኣሎ። ያ፣ ቃል ኣምላኽ ከምኡ እዩ ዝብል ዘሎ። ኣነ ይኮንኩ ዝብል ዘለኹ። መዓልቲ ፍርዲ ኣሎ። ንመን ክንርኢ ኢና? ነዚ ጎይታ እዚ ሓደ መዓልቲ ገጽ ንገጽ ክንርኢ ኢና። ንሕና እዚ ዕድል እዚ ረኺብና ኣለና፣ ኣምላኽ ይባረኽ። ከም በዓል ሙሴ ግና መከራ ዝሓለፉ እንታይ ኢሉ? ዝገርም እዩ። ምስ ፈታዊኡ፣ ከም ሓደ ምስ ፈታዊኡ ዝዘራረብ ሰብ እንታይ ኢልዎ ሙሴ ሲ? ገጽ ንገጽ ምስ እግዚኣብሔር እንታይ ይገብር ነይሩ? ይዛረብ ነይሩ። ግና ከቲ ምስጢር ግና ኣይተገልጸሉን። ኣይገረመኩምን? ዋጓጎ ብዝመስል ነገር እዮም ዝመላለሱ ነይሮም። ንዓይና ካትኩም ግና ብግልጺ ተነጊሩና ኣሎ። እንታይ ንገብሮ ግን ናትና ውሳነ እዩ። እተገልጸ ምስጢር ኣምላኽ። ግና ከምቲ ጽሑፍ፣ እቲ ዓይኒ ዘይረኣየቶ፣ እዝንኻ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም። እንታይ ዝገበረ? ዓይኒ እንታይ ዝገበረ? ዘይረኣየቶ፣ እዝንኻ ዘይሰምዓቶ፣ ልቢ ሰብ ድማ እንታይ ገበረ? ዘይሓሰቦ። ኣምላኽ ነቶም ዘፍቅርዎ እንታይ ገበረ? ኣዳለወሎም ይብል። እቲ መንፈስ ግና ኢሉ ሽዑ፣ ማዕሙቕ ኣምላኽ እኳ ከይተረፈ ንኹሉ ይምርምር እሞ፣ ንዓና ኣምላኽ ብመንፈስ ገይሩ እንታይ ገበረ? ገለጸልና። ስለዚ ኣምላኽ ንዓይ ንኣኻትኩም እንታይ ገይሩ እዩ? ገሊጹልና። ስለምንታይ ተገሊጹልና መስለኩም? ስለምንታይ መስለኩም ተገሊጹልኪ ብርኽቲ? ስለ ዘፍቀረካ፣ ስለ ዘፍቀረኪ። እዚ እምብዛ ተፈቐድኪ ኢኺ እሞ፣ ክንዱ ዝኣክልካ ዕዳ ኣለኪ። ኣምላኽ ይባረኽ። እምብዛ ተፈቒድካ ኢኻ እሞ፣ ክንዱ ዝኣክልካ ዕዳ ኣለካ። እዚ ናይ እግዚኣብሔር ሰብ ነቢይ ኢሳይያስ እዩ፣ 64 ምዕራፍ እዩ ታሪክ ዘሎ። ብእውነት ብጣዕሚ ንነዊሕ ሰሙናት ክሓስበሉ ነይረ። ኣብ ከመይ ዝኣምሰለ ጭንቀት ከም ዝነበረ ይረኣየኒ። በቃ ብዛዕባ ህዝቡ እዩ ዝጭነቕ፣ ብዛዕባ እስራኤል እዩ ዝጭነቕ መከርኡ። ድሓር ሕልፍ ኢሉ፣ ኣቐድም ኣቢልኩም ምዕራፍ 63 ምስ 64 እቲ መጀመርያ ተንብቦ ኣለኹም። በቃ እንተትመጽእ ኮታ እንዳበለ ይዛረብ። ሓቀይ? እንተትመጽእ፣ ብኽራ እንዳዘለልካ እንተትመጽእ፣ ከምዚ ተዝኸውን፣ ከምቲ ዝኸውን፣ ከምቲ ዝኸውን እንዳበለ ክጸንሕ። ድሓር ግን እንታይ ይብል? ነዚኣ ጥቕሲ እዚኣ ዝበልኳ፣ ኣዒንቲ እንታይ ዘይገበረ? ዘይረኣዮ፣ እዝንኻ ዘይሰምዖ። ኣምላኽ ንመን? ነቶም ዘፍቅሮም እንታይ ይገብር? ይገልጸሎም። ነዚ ኸዓ እቲ ምስጢር ኣምላኽ ከይተረፈ ዘርኢ መንፈስ ቅዱስ ኣይገብር? ንዓይ ንኣኻትኩምን ግልጺ ገይርዎ ይብል ኣምላኽ ይባረኽ። ኣበይ ኣለና ኣይፈልጥን። ግን እዚ ነገር እዚ ግና ተዋሂብና ኣሎ ኣምላኽ ይባረኽ። ተመኒዎ፣ እዚ ናይ እግዚኣብሔር ሰብ ተመኒዎ፣ ደልይዎ፣ ግናኸ ኣብ ግዜኡ ኣይኮነን፣ ኣይኮነን። እዚ ኣዒንቲ ዘይረኣዮ፣ ኣእዛንካ ዘይሰምዖ ምስጢር ኣምላኽ ዝኾነ ንዓይ ናኻትኩም እንታይ ኮይኑ ተገሊጹ? ስለምንታይ? ስለ ዘፍቅረና፣ ነቶም ዘፍቅሮም ኢሉ ጻሒፉ ኣሎ። ኣብ ሓቂ እዚ ኸ እንታይ ኢሉ? በቲ ንኩሉ ዝምርምር መንፈስ እንታይ ገይሩ? ንኩሉ ንዓና እንታይ ገይሩ ኢሉ? ግልጺ ገይሩ ኣሎ። ኣምላኽ ይባረኽ። እቲ መንፈስ እዩ ንመንነትና ምስ ኣምላኽ እንታይ ዝገብሮ? ዘራኸቦ። ወይ ከዓ ነቲ ምስጢር ኣምላኽ ክንፈልጥ እንተ ኮይንና መንፈስ ኣምላኽ እዩ ክገልጸልና ዝኽእል። መንፈስ ከኣ ኣብ ውሽጥና ክሓድር ክነብር ይግብኦ እዩ። እንተዘይኮነ ግና ንመላለስ ኣለና ማለት እዩ። ኣምላኽ ርዳእኻኩም። እዚ ቀዳማይ ቆሮንጦስ 2 ምዕራፍ 9 10 ተፈልጥዎ እየ። ዋላ ሓንቲ ነገር ሓድሽ ነገር ኣይነገረኩምን። ሓቀይ? የሱስ ከኣ እንታይ ኢሉ መስለኩም ደቀ መዛሙርቱ? እንታይ ኢልዎም? ኣብ ዮሃንስ ወንጌል 15 ምዕራፍ ማለት እዩ። ንስኻትኩም እዚ ዝኣዘዝኩም ዘበለ ኩሉ እንተገበርኩም ኣዕሩኸይ ኢኹም ኢሉ። ሓቀይ? እቲ ካብ ኣቦይ ዝሰማዕኩ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝብለኩም። ባርያስ ጎይቱ ዝገብሮ ኣይፈልጥን እዩ እሞ ደጊም ባሮት ኣይብለኩምን እየ። ስለዚ እንታይ ማለት እዩ? ጎይታ ባዕሉ ነቲ መለኮታዊ ዝኾነ ሰማያዊ ምስጢር እንታይ ገይሩ እዩ? ንዓና ብግልጺ ተዛሪቡሎ ማለት። ስለምንታይ ባሮት ኣይኮንኩም? ኣነ ዶ ሃዋርያ ነይረ እየ? ምስ ኢየሱስ ዶ ነይረ ክትብሉ ትኽእሉ ኢኹም። ኖ፣ ኖ። ምዕራፍ 17 ከድኩም ረኣይዎ። እቲ ንዓኹም ዝብሎ ዘለኹም ንመን? ነቶም ብቓልኩም ዝኣምኑ ዘበሉ ኩላቶም ንኩሎም እንታይ ይገብር ኣለኹ? ይብሎም ኣለኹ ኢሉ። በቃ። ኣብ ካልእ ወንጌል እውን እንታይ ኢሉ ኣሎ? እቲ ንዓኻትኩም ዝብሎ ዘለኹ ንኻልኦት ከኣ ይብሎ ኣለኹ ኢሉ ጎይታ። ስለዚ ወላ ሓንቲ ነገር የለን ማለት እዩ ኣብ ሓድሽ ኪዳን ዘይተገልጸ። ስለዚ እግዚኣብሔር ንዓና እንታይ ገይሩና ኣሎ ማለት እዩ? ዕድለኛታት ገይሩና ኣሎ። እዚ ፍቕሪ እዚ ክርድኣና ይግብኦ እዩ። እዚ ፍቕሪ እዚ ይግብኣና ይግብኦ እዩ። ክርድኣና ኣለዎ። ኣምላኽ ይባርኩም። እዛ እምነት እዚኣ እንታይ ዓይነት እምነት እያ? እዛ እምነት እዚኣ እንታይ ዓይነት እምነት እያ? ናብ ሓድነት እተምጽእ እምነት እያ። እዚ ተስፋ እዚ ንመን እዩ ተዋሂብዎ መጀመርያ? ንመን ተዋሂቡ? ንእስራኤል ተዋሂቡ። እስራኤል ከኣ ይሕበኑ ነይሮም። ብምንታይ ዝሕበኑ ነይሮም? ንሕና እንታይ ኢና? ጽዉዓት ህዝቢ ኢና። ሓቀይ ዶ? ጽዉዓት ህዝቢ ኢና። ከም ብርጥጥ ንብል ነይሮም። ሓቀይ? እስራኤላውያን ብርጥጥ እዮም። ኣይተንክፉኒ፣ ኣይትሓዙኒ፣ ኣይትቕረበኒ፣ ኣይኣትወካ፣ ኣይትኣትወኒ። ከምኣ እንዲ ነብሮም። ሓቀይ ነይሩ? እታ ናይ እግዚኣብሔር ሰብ ሎሚ ከመይ ኣለኻ? ከመይ ኣለኻ? ኣነነት ዶ ውሒጡ ሒዙካ ከይሉ? ያ። ወገን ፈሊኻ በይንኻ ከይትህሉ፣ ከይተፈለጠካ፣ ኣነነት ውሒጡካ ከይህሉ ተጠንቀቕ። ሓሳብ ኣምላኽ ግና እንታይ ይመስለኩም? ንዓይ ንኣኻትኩም እንታይ ገብር እዩ? ሓደ ክንከውን እዩ ጥዑይና። ኣነ ብጣዕሚ ዝገርመኒ፣ ቅድሚ ሕጂ ንዛረበላ ኣለኹ፣ ክፍሊ ጽሕፍቲ ኣብ 10 ምዕራፍ ግብረ ሃዋርያት ዘላ እያ። ግብረ ሃዋርያት 10 ምዕራፍ ቁጽሪ 28 ዘላ ጴጥሮስ ዝበላ እያ፣ ብጣዕሚ ትገርመኒ። ንኣይሁዳዊ ሰብኣይ ኢሉ፣ ምስናይ ካልእ ህዝቢ ክሕወስ ወይ ናብ ቤቱ ክኣቱ ከም ዘይግብኦ ንስኻትኩም እንታይ ትፈልጡ ኢኹም። ንዓይ ግና ንሓደ ሰብካ ከይፍንፍንን ወይስ ርኹስ እዩ ከይብል ኣምላኽ ኣርእዩኒ ኢሉ። ሓቀይ? ዋው። ከመይ ጌርና ኢና ወንጌል ነግሮም? ከመይ ጌርና ኢና ጸጋ ኣምላኽ ነካፍሎም? ከመይ ጌርና ኢና ሰማያዊ ሃብቲ ኣምላኽ ንዕኡ ራእዩ ክንብሎም ንኽእል? ከመይ ጌርና ኢና ሞዳ? እዚኦም ሰባት እዚኣቶም እኮ ኣምባሳደርስ ናይ እግዚኣብሔር ኣምላኽ ኮይኖም እዮም ደቂ ኣብርሃም ተባሂሎም ጸዊዖም እዚ ዕድል ተዋሂብዎም። ኩሎም ነቢያት፣ ኩሎም ናይ እግዚኣብሔር ሰባት እኮ ናቶም እኮ እዮም። እቲ እግዚኣብሔር ዝገበሮ ተኣምራት ንኻልኦት ከካፍልዎ እንድዩ። ግና ጎይታ እንታይ ኣለዎ? ባሕርን ጣሕርን ኢልኩም ሓደ ፕሮስለት ትገብሩ፣ ንዑ ግና ወዲ መከራ ትገብርዎ ካ ኢልዎም። ባይ ዘ ወይ ፕሮስለ ዝብል ቃል ሓድሽ ከይኮነኩም ንገሊኹም፣ ካብ ኣረሜንነት ናብ ኣይሁድነት ዝመፀ ማለት እዩ፣ ወይ ከዓ ካብ ዓለም ናብ ጴንጤነት ዝመፀ ማለት እዩ። ምናልባት ከየብለኩም እንታይ ንገብር ኣለና? እዚ ኮሽን። ያ። ዘገርም ነገር እዩ። ሕድሪ ተዋሂቦም ክንሱሲ ግናኸ እንታይ ኮይኖም ነይሮም ማለት እዩ? ንሶም ንበይኖም ጥራሕ ዘይትንከፉ ኮይኖም ይነብሩ ነይሮም። ሓሳብ ኣምላኽ፣ መደብ ኣምላኽ ግና እንታይ ነይሩ? ክወፁ እሞ እንታይ ገብሩ? ንብዙሓት ናብ እምነት ኣምላኽ ከምፅዎም እዩ ሓሳብ ኣይኮነን። ሎሚ እውን ንሕና ከምኡ ኮይና ከይንህሉ ይፈርሕ። እንታይ ትገብር ኣለኻ? መቸስ፣ ምስማዕ ፅቡቅ እዩ። ምስማዕ ግን እንታይ እዩ? እንተገበርካ እዩ። እንታይ ንገብር ኣለና ኣይፈልጥን። ኣብ እዚ ቤት እግዚኣብሔር ምስ ፀናሕካ፣ ኣብዚ እንዳፀናሕካ ዝያዳ እንዳርሓቅካ ትኸይድ ካብቲ ሕብረተሰብ መስለኒ ኣነ ክሪኦ ከለኹ። We have to be careful. We have to be careful. ሰባት እንታይ ይብሉና? ብጣዕሚ ኣገዳሲ እዩ። ቅድሚ ሕጂ ዛሪበ ኣለኹ፣ ከይድና ኢለ ኣለኹ። ክንጅምር ከለኹ፣ ኣብዛ ዓመት እዚኣ፣ እዛ ኣርእስቲ እዚኣ ክንጅምራ ከሎ፣ ናብ እንዳ ሰባት ምስ ከድና፣ ሃይማኖትና ክሸጠሎም ኣይንቃለስ፣ ህይወትና ንሽጠሎም ኢለ ተዛሪበ ኣለኹ። ሓቀይ ዶ? ህይወትና ይርኣይዎ። ዋው፣ እዚኦም ይበሉ። ከምዚኦም ሲ ከመይ ዝኸውን? እዚ ናይ ፔንቴኮስታል ክስታይ ኣብ ሃገርና ኣብ ዝነበርኩሉ ግዜ ብጣዕሚ ሕማቕ ኣረኣእያ ነይሩኒ። በቃ ብጣዕሚ ሕማቕ ኣረኣእያ ነይሩኒ። በቃ እዚኣቶም ምክንያቱ ሕማቕ ክስታይ ኢንፎርሜሽን ከዓ ይዝርግሓልና ስለ ዝነበረ ኣለ። ድሓር ኣዲስ ኣበባ ምስ ከድኩ ምስ ረኣኹም ጎይታ ከምዚኦም ግበረኒ ኢለ ጸልየ። ያ ህይወት ኣሕዋት ምስ ረኣኹ፣ ህይወት ኣሓት ምስ ረኣኹ ሲ ዘገርሙ ሰባት ርእየ። ዘገርሙ። በቃ ውሕጥ ተብሎም፣ ዋላ ውሕጥ ተብሎም ዘይከኣል ዳ ኮይኑ እምበር መዋሓጥኩም ንገሊኦም ኣብቲ ግዜ ዝረኸብኩም ሰባት። ብጣዕሚ ዘሐጉስ። ወይለይ፣ እሞ እንታይ ደኣ ከምዚኦም ግበረኒ። ያ፣ ነቲ ኣንጻሩ ዝሰበኩሲ ከምኡ ኮይኑ ክርከብስ ክንደይ ተቓሊሰ መስለኩም? ያ፣ ኣምላኽ ግና ድሌትካ ኣይኽእልን እዩ ሂቡኒ። ያ፣ ኣምላኽ ድሌትካ ህይወቶም እዮም ሸይጦምና። ኣይገርመኩም? ህይወቶም። ከይና ናብራ፣ ኣድና ከውፃኒ ሓንቲ ቃል ከውፅኣ ሓሲበ ነይረ እሞ፣ እግዚኣብሔር ጽባሕ ትምህርቲ ኣብ ችግር ተውፃኒ፣ ኣብ ችግር ተውፅኒ፣ ኣብ ዝገድፈ። እ? ኖ፣ ኖ፣ ችግረኒ። ቃል ሲነላ ንዓዳ እምበር። ምልኣተኒ ነይራ ዜሮ ወፂኒ። ከምኡ እንድዩ፣ ከምኡ ጸገም ኣለና። እታ ሸዓ ተረዳእትኒ፣ ይዛረብ እሞ ኣሎ ብዙሕ ወረቐት ኣሎ። ታንክ ዩ፣ ታንክ ዩ። እግዚኣብሔር ይባርኩም። ያ፣ እቲ እንብሎን እንነብሮን ሲ ሓደ ይኹን እየ ዝብል ዘለኹ። ስለዚ እታ ትግርኛ ቁሩብ ኣርያ ኣለኹ። ኦኬ፣ ሕጂ፣ ያ። እቲ እንብሎን እንነብሮን ሲ እንታይ ይኹን? ሓደ ይኹን። ሓደ ግዜ ሓደ ቦታ ሓዘን ነይሩ ኮይናስ፣ ድሓር ኣይንፈልጣን ኢና እታ ሰበይቲ እሞ፣ ኣብታ መኪና ጸጊዕናስ ንዕልል ነይርና። ድሓር መጺኣ፣ "ውይ፣ ሶሪ፣ መኪና ካይድና ልክና። ዋይ፣ ኣምላኽ ባረኽ" ኢላትና። መላእኽቲ ጠጠው ኢሎማ ተጸጊዖም እዛ መኪና እሲ ኢላትና። "ዋይ፣ ኣታ ኣምላኽ ከምዚ ግበረልና" ኢላ። ከምኡ ክግበር የለ። ኣይንፈልጣን ኢና ዶ? ደስ ኢሉኒ፣ ግን ድሓር ደስ ኢሉኒ፣ ክሳብ ሕጂ ሒዘ ኣለኹ። ደስ ኢሉኒ። ኣብቲ ካልእ ዓለም፣ ኣብ ካልእ እያ ዘላ እሞ፣ ግን ብኸምኡ ትጽምተና፣ ኣነ ኸኣ ትፈልጠና ኣይመሰለኒ። ግን መኪና ከጸጊዕና እያ ጥራሕ ኢለያስ፣ ዋይ፣ እንታይ እሞ ጽቡቕ፣ መላእኽቲ ጸጊዖማ፣ እንታይ ከይትኸውን ኢላትና። እወ፣ እግዚኣብሔር ኣምላኽ ይመስገን ኢለ። ከምኡ ንበሃል ይግበረና። ያ፣ ከምኡ ንበሃል ይግበረና። ኣነ ግን፣ ጎይታ ኣወዳእኒ እየ ዝብል ዘለኹ። ኣወዳእኒ፣ በቃ፣ ኣወዳእኒ። እተን ተሪፈን ዘለዋ ሒደት እየን እሞ ግን ኣይፍለጥን እዩ። ኣይፍለጥን እዩ። ኣረ? ስለዚ ናይ ኣይሁዳዊ ሰብኣይ እንታይ ኢሉ? ምስ ናይ ካልእ ሰብ በቃ ኣይትንከፉን ኢኹም። በቃ ኣለካ ምሽ? ዓሌታውነት ሲ ብጣዕሚ ከፉእ ነገር እዩ። ሓቀይ ዶ? ኣይመስለኩምን? ዘረኛ ድዩ ዝበሃል ኣብ ኣምሓርኛ? ብትግርኛ እንታይ ይበሃል? ዓሌታዊ? ኣብቲ ናይ ኣምሓርኛ ሓይሊ ኣሎ መስለኒ። ዘረኛ ገለ ጸርፊ እዩ። ኣይኮነን? እዋ። ግን ከምኡ ኮይና ከይንህሉ። ገለ ገለ ሰባት ሓደ ይነግረኒ ነይሩ እኳ ግዜ፣ እዛ ሓብቲ ግደፊ እንተበልናያ ሲ፣ ብጣዕሚ ተሸግርና ይብለኒ፣ በቃ ብጣዕሚ ተሸግርና ኢና ይብል። በቃ ሕማም፣ በቃ ኣብ ቤተክርስትያን ዘሎ ሕማም ጥራሕ ትነግሮም ኢላ ነዞም ሰባት እንዳደወለት፣ በቃ ነዞም ዓለማውያን እኮ እንዳደወለት ከምዚ ገይራ ትነግሮም። ንገብሮ ጠፊኡና ይብለኒ ነይሩ፣ ንገብሮ ጠፊኡና። ኣገልጋሊት እያ ኸዓ ትበሃል። ከምዚኦም ዝገብሩ፣ ከምዚኦም ብኢየሱስ ክርስቶስ ስም እዚ መንፈስ እዚ ካብዚ ሕብረት እዚ ይጥፋእ፣ ካብ ማሕበር ኣምላኽ ይጥፋእ። ያ፣ ካብ ማሕበር ኣምላኽ ፈጺሙ ይጥፋእ። ስጋዊነት፣ ኣነነት ይጥፋእ። ያ፣ ገለ ነገር እኮ እቲ ንሳ ዝደለየቶ ስለ ዘይገበሩላ እንዳደወለት ገዛ ገዛ ኢሉ ይነግረኒ ነይሩ ነው። ኣሕዋተይ፣ who cares? ሕጂ ኣለኻ የለኻን? ኣብዚ ኣደቂሶም፣ ኦ፣ እዚ ደኣ፣ እዚኣ ድያ ክብሉኻ እዮም። ኣብዚ እኮ ኣደቂሶም እዮም፣ ያ። ንገሌና ሳንዱቅ ከማን ኣይከፈት ተባሂሉ ኣይክፈትን፣ ምክንያቱ ንምርኣይ ስለ ነጸግም ማለት እዩ። ዕምባባ እንተገበሩልካ፣ ወርቂ እውን እንተለበጡኻ፣ who cares? ክሓልፍ እዩ። ብዝሓልፍ ነገር ኣይትተኣሰር። ሕነ ምፍዳይ ካባኻ ይውፃእ ብኢየሱስ ክርስቶስ ስም። ያ፣ ጎደሎኻ ዝመልእ ሓው፣ ጎደሎኻ ዝመልእ ሓብቲ፣ ብዛዕባ ሕሰብ። እዚ ኣጋንንታዊ መንፈስ እዩ። ያ። ብስም ኢየሱስ ክርስቶስ ይጥፋእ። ድሓር ሰብኣይ እዚ ነቶም ኣህዛብ እኮ ድሓር ክጽሕፈሎም ከሎ ኸዓ ኣብ 2 ጴጥሮስ ምዕራፍ 1 ቁጽሪ 1 እንታይ ኢሉሎም መስለኩም? ስምዖን ጴጥሮስ ናይ ኢየሱስ ክርስቶስ ባርያን ሓዋርያን ናብቶም ማዕረ ኢሉ እታ ናትና ዘኽብረታ እምነት ብጽድቂ ኣምላኽናን ብመድሓኒና ኢየሱስ ክርስቶስ እተመቐልኩም። ማዕረ እቲ ጴጥሮስ ዝነበሮ ወይ ከዓ ጴጥሮስ ተቐበሎ ጸጋ ተቐቢልካ ኣለኻ፣ ተቐቢልክ ኣለኺ። ከምኡ እዩ ዝብል ዘሎ እዚ ናይ እግዚኣብሔር ሰብ። ተረዲእዎ። እቲ ገዛኢ ምስ መጸ እሞ ኣብ ውሽጡ ኣትዩ ኸዓ ምስ ሰፈረ፣ ነገራቱ ኩሉ ምስ ተለወጠ፣ ግብረ ሃዋርያት ምዕራፍ 2 ይዛረብ ዘለኹ፣ ዓሌታዊነቱ ኩሉ ምስ ጠፍአ፣ ባህሉ ዝበሃል፣ ባህለይ ዝብሎ ነገር ኩሉ ምስ ጠፍአ፣ መንፈስ ቅዱስ መጺኡ ምስ ኣቃጸሎ፣ ኣምላኽ ይባረኽ፣ ምስ ኣናወጾ፣ ምስ ኣፍረሶ፣ ጴጥሮስ ጴጥሮስ ክኸውን ኣይከኣለን። እዚ መንፈስ ኣለካ ዶ ኣለኪ ድዩ? እቲ ጉዳይ ግና በቃ ካባይሲ ወላ ሓንቲ ነገርስ ኣይትጎድሉን ኢኹም፣ ማዕረ ኢና እዩ ዝበለ ጴጥሮስ። ሓቀይ ዶ? እዋ፣ ማዕረ ኢና። እቲ ንዓና ተገልጸ ምግላጽ ንዓኹም ካ እንታይ ኮይኑ እዩ? ተዋሂቡ እዩ። እቲ ንዓና ተዋህበ እምነት ንዓኹም ካ ተዋሂቡ እዩ። እቲ ንዓና ተዋህበ ተስፋ ንዓኹም ካ ተዋሂቡ እዩ። ወላ ሓንቲ ነገር ካባና ዝጎድል የብልኩምን፣ ማዕረ ኢና ይብል ኣሎ። ገዝኦም ክኣቱ ጸገም የብሉ፣ ምስኦም ክትሓቋቆፍ ጸገም የብሉ፣ ወዲ ዓዶም ክኸውን፣ ምስኦም ካብ መናብርቶም ክኸውን ጸገም የብሉ። ምክንያቱ ተለዊጡ እዩ። ኣምላኽ ይባረኽ። ተለወጠ ህይወት ኣብዚ ቤተክርስትያን እዚ ይፍሰስ፣ ይብዛሕ። ንኻልኦት ክንጠቅም፣ ንዓና እውን ክንባረኽ እንታይ ገብረልና እዩ? ኩሉ ክሓልፍ እዩ። ያ፣ ፓስተር ስለ ዝበሉኻ ወይ ከዓ ኖ፣ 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 እዚኣ ካባይ ትሕለፍ፣ መዓልታ ከማን ነዊሕ ኣሎ። ያ፣ ያ፣ ሓሲበ ኣይፈልጥን ነይረ፣ ሓሲበ ኣይፈልጥን። ሕብረት ክህሉ፣ ህዝብና ብቋንቋ ክግልገል፣ እዚ ሕማመይ ነይሩ ናይ ሓቂ። እታ ፓስተር ትበሃል ግን ትለግበኒ ኢላ ሓሰብኳ ነይረ፣ ግን ብኸመይ እንደገና ነገር ከም እንዳገበት እንደገለ ከም ዝኸደት ኣላ ክሳብ ሕጂ። እንታይ ኣጠቕመካ? እንታይ ኣጠቕመኒ መከራ? ያ። ያ። ኣሕዋተይ፣ ዝበልጽ ግና እዚ እዩ። ህይወትካ ንሓውካ መቐሎ። ህይወትክ ንሓፍትክ መቐል እያ። ሰናይ ዘርኢ ዝርኢ፣ ጽቡቕ ነገር የፍስስ። ኣምላኽ ይባረኽ። ያ፣ ድንን በል ምሳ፣ ኣጆኽ በል እያ። ያ። ሓደ ዓርክና ሓሚሙ ክንበጽሕ ከድና ነርና። ወለ፣ ንሳ ከድክን፣ ሸ ከድክን። ኣብቲ ድሓን ምስ ኮነ ከድክን፣ ምሽ ሓቀይ? ያ። በዚ ኔው እዩ ርሕቆ በለ እሞ። ኣነ ቀቢጸዮ ወፅየ። ኣይገርመኩም? ነታ ነርስ ኣብኡ ዝነበረት ከዓ ሓቲተያ፣ "ከመይ እዩ ኤልያስ?" "ነኖስ፣ ናቱ ነገር ተወዲኡ ሮማ" ኢላትና። ድሓር ምስቲ ፓስተር እውን ተባህለ፣ "ከይንሓዝን እኳስ ነቲ ኣካሉ ሜዲካል ክስታይ ስኩል ሂብዎ እሞ፣ ወላ ሓደ ከመይ ጌርና ክንሓዝን" ይብለን ነይሩ። ያ፣ ሕጂ ዝገርመኩም ነገር፣ ከድና ከዓ ነገር ክንበጽሕ ንኸይድ ኣለና። ኮፍ ኢሉ ዕልል፣ ኣብቲ ናይ ቀደም ዝነበረ ምሳይ ሓለኽ ዘረብኡ ኣቲና፣ ገለመለ፣ "ናትኩም ጉዳይ ውዳእኒ" ትብል ከዓ ሰበይትና ጠጠው ኢላ። ካልእ ሰብ ኮይኑ ጸኒሕና። ሮማ የተባህለ ሰብ እኳ ይገርመኩም፣ ኣምላኽኩም ዝገብር። ኣለኹ፣ ኣለኹ ንዝብልካ የለኻን፣ ብሰከንድኻ የለኻን ክኸውን። እዚ በዚ ዘመክሕ ነገር የለን እየ ዝብል ዘለኹ። ኣየመክሕን እዩ። እቲ ዘመክሕ ግና እቲ ንዘለኣለም ዝነብር ተስፋ ኣምላኽ ጽበየና ዘሎ እዩ። ስምዑኒ በጃኻትኩም። እቲ ንዘለኣለም ዝነብር ተስፋ ኣምላኽ እዩ። ነዚ እሞ እንተ ብወጠጥ፣ እንተ መከራ፣ እንተ ብድፊት፣ እንተ በቲ በቲ ንሓልፎ ኢና፣ ክንሓልፎ ኢና ኸያ። ጉዳይ እዩ። ዘይውዳእ ግና ዘለኣለም ዝበሃል ኣሎ እብለኩም ኣለኹ። ኣሎ ኢልካዮ የለን ኸውን፣ የለን ክኸይዱ እዩ እንዳበልካዮ ከለኻ ይመጽእ። ዘገርም ነገር እዩ፣ ሓቀይ? ግን ኩሉ ግዜ ዝነብር ግና የለን። ንኩሉ ግዜ ዝነብር ግና እንታይ እዩ? ብኢየሱስ ክርስቶስ እንደገና ተወልደ፣ መንፈስ ቅዱስ ኣብኡ ዝሓደሮ፣ እቲ ሰማያዊ ምስጢር ተገልጸሉ። መንፈስ ቅዱስ ዝገዝኦ ሰብ ዝግና ንሱ እንታይ ክኸውን? ንዘለኣለም ክነብር እዩ። ኣምላኽ ይባረኽ። ስለዚ ኣነ ዝብል ዘለኹ እንታይ እዩ? ምስጢር ኣምላኽ ተገሊጹ እዩ እሞ ሎሚ እንታይ ንግበር? ኣብዚ ሕብረት እዚ ንእቶ። ማሕበር ንኹን ክብል ዘለኩም ዘለኹ። ማሕበር እሞ ከም ዝበልኩም ብዙሕ ማሕበር ኣሎ፣ ኣብዚ ኣማን ቤተክርስትያን ሰሚዐ ኣለኹ። ግን ኣብቲ ናይ ዘለኣለም ሕብረት ግን እንታይ ግበሩ? እተው እየ ዝብል ዘለኹ ኣነ። እተው። እተው። ኣይ። እዚ ናይ ጴጥሮስ ምርዳእ ኣባኹም ይውረድ። ብክርስቶስ ተጠመቅኩም ዘበልኩም ኢሉ ሽዑ ጳውሎስ ከኣ። ብክርስቶስ እንታይ ዝኾንኩም? ተጠመቅኩም። ክርስቶስ ማይ ዘፍሰሰልኩም ወይ ከዓ ዘጥሓለኩም ማለት ኣይኮነን። መንፈስ ቅዱስ ኣብ መን ዘእተወኩም? ኣብ ክርስቶስ ዘእተወኩም። ምጥማቕ ማለት ሲ ኣብኡ እዩ፣ ኣብ ክርስቶስ ዘእተወኩም። ቀዳማይ ጴጥሮስ ምዕራፍ 1 ቁጥሪ 2 ይዛረብ ዘሎ። መንፈስ ቅዱስ ረቲዕኩም፣ ርትዕ ኣቢሉ ኸዓ ኣብ መን እትይኩም? ኣብ ክርስቶስ፣ ተገዛእቲ ክርስቶስ ክትኮኑ፣ ባሮት ክርስቶስ ክትኮኑ ነገርኩም፣ ኣዕቑበኩም ኣምላኽ ባራ። ክርስቶስ ካብ ትቕብል ኣብ እንታይ ገይሩ? ብደሙ ኣጽሪኩም ኣምላኽ ባራ። ብዛዕባኦም ይዛረብ ዘሎ፣ እዚ ጥምቀት እዚ ማለት ከይንጋገ። ብዙሓት ማይ ጥምቀት ስለ ዝጠመቕና ንምካሕ ኢና፣ ኣይኮነን፣ ንሱ ኣይኮነን። ብዙሕ ዓይነት ጥምቀት ኣሎ መጽሓፍ ቅዱስና። ስለዚ ንክርስቶስ ለበስኩሞ እሞ ብክርስቶስ ተጠመቅኩም ዘበልኩም ኢሉ ሽዑ ድሕሪ እንታይ ምኾን? ንክርስቶስ እንታይ ገርኩም? ዝለበስኩሞ። ስለዚ ኣብ ክርስቶስ ኣለኹም ማለት እዩ። ኣምላኽ ይባረኽ። ብእምነት ብኢየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም፣ ኩልኻትኩም ብክርስቶስ ኢየሱስ ሓደ ኢኹም እሞ በዚ ኢሉ ኣይሁዳዊ ወይስ ጽራዊ የልቦን፣ በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይ ኣንስተይቲ የልቦን፣ ናይ ክርስቶስ ካብ ኮንኩ ድማ ዘርኢ ኣብርሃም ኢኹም እንዳበለ በቃ ዝርዝር ኣቢሉ ኣምላኽ ይባረኽ። ጽዕን፣ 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 ጽዕን ኣቢልኩም ኣብዚሕልኩም። ኦኬ? ስለዚ ጽቡቕ ነገር ኮይኑ ኣምላኽ ይባረኽ። ኣሜን። ያ። ጽቡቕ ነገር ኮይኑ። ኣብ መንጎ ኣነነትን እቲ ብክርስቶስ ዝመጽእ ሓድነትን ሰማይን መሬትን ፍልልይ ኣለዎ። ያ። ስለዚ ሓደራ። እዛ እምነት እዚኣ ንዓይ ብጣዕሚ ግዜ ወሲዳትለይ ክትርድኣኒ። I don't know ንዓኹም ከመይ ከም ዝኾነት ኣይፈልጥን እየ። ግን እንታይ እያ እዛ እምነት እዚኣ ንዝብል ሕቶ እንታይ ኢሉ ኣሎ ቃል ኣምላኽ? ገላትያ ምዕራፍ 1 ቁጽሪ 22፣ 23 እንታይ ኢሉ ኣሎ? እተን ብክርስቶስ ዘለዋ ማሕበራት ይሁዳ ኸዓ እቲ ቀደም ሰጎና ድያ? ሰጎጎና ነታ ቀደም ከዕንዋ ዝደሊ ዝነበረ እምነት ይብላ ኣሎ። ነታ ከዕንዋ ዝደብል፣ ከዕንዋ ዝደሊ ዝነበረ እንታይ? እምነት። ስለዚ እንታይ ማለት እዩ? እዛ ከዕንዋ ዝደሊ ዝነበረ እምነት እንታይ ነይራ ጳውሎስ? እታ ክርስትና ትበሃል፣ ኦኬ? ወይ ከዓ ንኻ ንክርስቶስ እንታይ ምኳን ተቐቢልካ ምስዓብ፣ ወይ ከዓ ምስ ክርስቶስ እንታይ ኮንካ ተጻሚድካ ምኻድ እያ እዛ ክስተት እዚኣ፣ እዛ እምነት እዚኣ። ብዛዕባ እዛ እምነት እዚኣ ዝዛረብ ዘሎ። ብድሕሪኡ እውን ግብሪ ሃዋርያት 6:7 እንታይ ይብሉ? ብዙሓት ካብ ካህናት እውን እንታይ ነታ እምነት ተኣዘዙ ዝብል ኣሎ። ነታ ብክርስቶስ ዝመጸት ብስራት ወይ ከዓ ነታ ብክርስቶስ ዝመጸት ናይ ዘለኣለም እንታይ መንግስቲ። ከምኡ እውን ኣብ ይሁዳ ቁጽሪ 3 ሓንቲ ምዕራፍ እያ ዘላታ፣ በታ ሓንሳእ ንቅዱሳት እተዋህበት እምነት ይብል። ንቅዱሳት እንታይ ዝኾነት? ተዋህበት እምነት። ስለዚ እዛ እምነት፣ እዚኣ እምነት ትበሃል ዘላ፣ እዚኣ ዝብላ ዘሎ ሃዋርያ ጳውሎስ፣ እዛ እምነት እዚኣ፣ ብዛዕባ እዛ እምነት እዚኣ ይዛረብ ዘሎ። ሕጂ ዕላማ ናይዛ እምነት ከዓ እንታይ እዩ እንተ ኢልና፣ ኣምላኽ ሓደ በይኑ ምዃኑ፣ ኣብ መንጎ ኣምላኽን ሰብ ዘሎ ማእኸላይ እውን እንተ ኢየሱስ ክርስቶስ ምዃኑ፣ እዚ ምእማን እዩ። ሓቀይ? ኣምላኽ መን እንታይ ምዃኑ? ሓደ ምዃኑ፣ ኣብ መንጎ ኣምላኽን ሰብን ከዓ ዘሎ መራኸቢ ከዓ መን እዩ? ኢየሱስ ክርስቶስ እዩ። ኣሕዋተይ፣ ከይንጋገ፣ ብዘይ ኢየሱስ ክርስቶስ ናብ ኣቦ ምቕራብ የልቦን። እንተጸለኻ፣ እንተሃብካ፣ ወላ ሰብነትካ እውን ንማሕረዲ እንተሃብካ፣ ኢየሱስ ክርስቶስ ዘይብልካ ኣብ ኣቦ ክትበጽሕ ኣይትኽእልን። ነገርካ ኩሉ ብመን እዩ ዝበጽሕ? ብክርስቶስ ኢየሱስ እዩ። ከይንጋገ፣ ቃል ኣምላኽ ከምኡ ዝብለና። ግዜ የብለይን ብዛዕባኡ ክዛረብ። ካልኣ ሓንቲ መንገዲ ምድሓን ጥራይ ኣላ፣ ንሳ ኸዓ ንየሱስ ክርስቶስ ምእማን እያ። ዓለም ለኻዊ ዝኾነት ወይ ከዓ ንኻ ዩኒቨርሳል ዝኾነት ሓንቲ ማሕበር ኣምላኽ ኣላ። ኣሕዋተይ፣ ኣነ ሓንቲ ማሕበር ኣላ ኢለ ዝኣምን። ይርዳእኩም ኣሎ? ሓንቲ ማሕበር ኣላ ወይ ሓንቲ ማሕበር፣ ሓንቲ ቤተክርስትያን ኣላ ኢለ ዝኣምን። ተዋህዶ፣ ከኒሻ፣ ካቶሊክ፣ ብጣዕሚ ሰብ ሰራሽ እዩ ዝብሎ፣ ሰብ ዝገብሮ እዩ። ያ። እተን መጀመርያ ዝነበራ ካቶሊክን ኦርቶዶክስን ክምቅላ ከለዋ ብ1080 ዓመተ ምህረት ሓቀ? 1080 ዓመተ ምህረት ኣብ ክልተ መቒለን። እሱ ኸ እንታይ እዩ? ስልጣን እዩ ኣመቒልዎን ሓቀ እንዴ? ዛንታ ቤተክርስትያን ትፈልጡ እንዲኹም። ደወለ ስእሊ ዝዛረብ ዘለኹ። ሓቀ ድየ? ያ። ብስልጣን እየን። እቶም ኣብ ሮማ ዝነበሩ፣ ነቶም ኣብ ኣንጾኪያ ዝነበሩ፣ ኣብ ኮንስታንቲና ናይ ተሽሙ ዝነበሩ፣ ንዖም ከንበርክኹ ደልዮም፣ እቲኦም ከኣ ንኻ ኣይንግዛእን ኢና፣ እቲ ሓደ ነቲ ሓደ ወጊዝዎ፣ እቲ ሓደ ነቲ ሓደ ወጊዝዎ፣ ተመቓቒሎም ንኽልተ ኮይኖም። ኣገን? ያ። ደሓር እዞም ምዕራባውያን ክሩሴደርስ ዝበሃሉ እንዳሰደዱ እንታይ ገይሮም? ነታ ኣብ ኣንጾኪያ ዝነበረት ወይ ከኣ ንኻ ኣብታ ናይ ምስራቕ ቤተክርስትያን ዝበሃል ከዕንውዋ ብዙሕ ቃል ተኻየዱ። ክሩሴደርስ ዝበሃል ሕማም ዘምጽኦ ጸገም ኣብ ዓለምና ብጣዕሚ ዓቢ እዩ። እንታይ ገይሩ፣ ንምንታይ ጠቒሙ እዚ እንተበልኩምኒ? ንምስልምና ምስፍሕፋሕ። እቲ ዓቢ መንገዲ ዝኾነ እሱ እዩ። ንቤተክርስትያን ጠቒምዋ? ንማሕበር ኣምላኽ ጠቒሙ እዚ? ምምቓል ንማንም ኣይጠቐመን እዩ ዝብለና ዘሎ ቃል ኣምላኽ። ሕጂ ክልተ እንታይ ኮይኖም? መንግስቲ ኮይኖም። ቤተክርስትያን ኣይኮኑን ኮይኖም ከማን። ክልተ መንግስቲ እዮም ኮይኖም። ደሓር ነጋውስ ይሾሙ፣ ነጋውስ የውርዱ። ንጉስ ዝበሃል ኣብ ትሕቲኦም እዩ። ካልእ ወላ ሓንቲ ስልጣን ዘለዎ የለን። ኣይኮነን? ስለዚ ቤተክርስትያን ብኸምዚ እያ ተበላሽያ። እታ ብደም ኢየሱስ ክርስቶስ ዝመጸት ብናይ ቅዱሳን መስዋእቲ ተተኽለት ቤተክርስትያን ግና ከምኡ ኣይኮነ ኣመጻጽኣ። ንቤተክርስትያን ገፈጥ መፈጥ ናይ ዓለም ክኣቱ ከሎ፣ ብፍላይ ስልጣን ናይ ዓለም ክኣቱ ከሎ ንቤተክርስትያን እንታይ ገብራ? ይቐትላ። ስለዚ ነዛ ማሕበር እዚኣ ኣባል ዲኻ ኣይኮንካን እዩ ሕቶ ዘሎ። እቲ ሕቶ ዘሎ ኣባል ነዛ ማሕበር ዲኻ ኣይኮንካን። እንተዘይኮንካ ግን ናብ ክላብ ወይ ከዓ ንኸዓ ናብ ብዙሓት ህዝቢ ዘለዎ ቦታ ትመላለስ ኣለኻ። ሎሚ እታ ሕቶ ዘላ ንየሱስ ክርስቶስ ጎይታ ኢኻ ንስኻ። ብጀካኻ ካልእ ጎይታ ኣይፈልጥን እየ። ንማንም ካልእ ኣይንብርከኽን እየ ኢልካ ነቲ ጎይታ ዝተቐበልካዮ ዲኻ ኣይተቐበልካዮን? ብኡ ተገዚእኻ፣ ብኡ ተመርሒኻ፣ መንፈሱ ሓዲሩካ ዶ ትነብር ኣለኻ ወይስ ኣይኮንካን? ነቲ ሕቶ ዘላ። ናይ ነቲ ቤተክርስትያን ኣባል ምዃንካ ኣይኮን፣ ኣገዳሲ ኣይኮን ንሱ። It doesn't matter። ጳጳስ ክትከውን ትኽእል ኢኻ። ድለካ ሽመት ሃቦ። እንታይ እቲ ዝዓበየ ሽመት እሞ እንታይ ዳዊት እንታይ ትበሃል? እዚ ናይ ቤተክርስትያን ሽመት እንታይ ኣሎ ዓብዪ? ፓትርያርክ ድዩ ሓቀይ? ድለካ ሃቦ። ኮስታር ይኹን ጸራጊ ይኹን፣ it doesn't matter። ኣብ ክርስቶስ ኣለኻ ዶ የለኻን ትሕቶ። ኣብ ክርስቶስ እንተ ኣለኻ ኮንካ ንስኻ እንታይ ኢኻ? ውሉድ እቲ ጎይታ፣ ጎይቶት ኣምላኽ ኣማልክቲ ኢኻ። እሳ ትሕቶ ዲኻ ኣይኮንካን? ትሕቶ እዚኣ እያ። ኣብዛ ማሕበር እዚኣ ኣቲኻ ዶ ኣይኮንካን? ካቶሊክ ዲኻ፣ ከኒሻ ዲኻ፣ ኦርቶዶክስ ዲኻ፣ ድላይካ በሎ። It doesn't matter። እዚ ብድሕሪ ዝመጽእ እዚ ናይ ፕሮቴስታንት ሙቭመንት በዓሉ ተመቓቐለ፣ it doesn't matter። እቲ ሓደ ወፂኡ፣ "ኖ፣ ኖ፣ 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 ከምዚ እዩ" ይብለካ። እቲ ሓደ ወፂኡ፣ "ኖ፣ ኖ፣ ኖ፣ ከምዚ እዩ።" ኣይኮነን፣ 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 ኣይኮነን። መጽሓፍ ቅዱስን ጽቡቅ ገይሩ ኣይፈለጦን። ካብ ዘፍጥረት ክሳዕ ራእይ ከይረኣኻዮ ንመጽሓፍ ቅዱስ ዝኾነ ነገር ኣብ ካመሊኻ ኣይትዛረብ። ካብ ዘፍጥረት ክሳዕ ራእይ ዮሃንስ ኣጸቢቅካ እንታይ ግበሮ? ኣጸቢቅካ ተረዳእዮ። ኣንብቦን ኣይኮነን፣ ተረዳእዮ። ድሕሪ ሽዑ ከምዚ ኢልካ ክትዛረብ ትኽእል ኢኻ። እንተይኮነ ግን ምቕቓል ናይ መን ሓሳብ እዩ? ዓበሎ እስኪ፣ ዓበል። እዎ፣ ናይ ሰይጣን። እንታይ ኢሉ? ኣነ ይኮንኩ ዘለኹ። ምምቓል ናይ መን ኢሉ? ንሰይጣን። ሰሚዕኹም ዶ? እዎ። ሓሳብ ኣምላኽ ሓንቲ ኣካል ክንከውን እዩ። ኣብቲ ሕብረት ከዓ እንታይ ኣሎ? እንታይ ኣሎ ኢሉ? ኣብኡ እንታይ ኣሎ? ኩሉ በረኸት እግዚኣብሔር ኣዚዙ ኣሎ ኣምላኽ ባራ። ስለዚ ሓደ ክንከውን እዩ ኣምላኽ ሓሲብዎ ካብ መጀመርያ። ስለዚ እዛ እምነት እዚኣ ተዋህበትና፣ እዛ መንገዲ ምድሓን ተዋህበትና፣ እዛ ጸጋ እዚኣ ተገልጸትና እንታይ ክንከውን እዩ? ሓደ ክንከውን እዩ። ጥዑም ድዩ ምስ ሰብ ሓቢርካ ምንባር? ያ፣ እሱ ይብላ ኣሎ፣ ኣነ ይኮንኩ ዘለኹ፣ ሓቂ? ይብላ ኣሎ። ስለዚ ንሰማማዕ ዲና ምስኡ? ኣነ ሰማማዕ ምስኡ። ምስ ሰብ ሓቢርካ ምንባር ቀሊል ኣይኮነን። ቀሊል ኣይኮነን፣ ፈጺምካ ቀሊል ኣይኮነን። ምስ ጓብል ኮንካ ሓቢርካ ምንባር ቀሊል ኣይኮነን። ሓዳር ጌርካ ምንባር እውን ቀሊል ኣይኮነን። ሓዳር ጥዑም ዶ? ጽቡቕ። ግን ጥዑም ኣይኮነን። እነግረካ ኣለኹ። ንምንታይ መስለካ ጥዑም ዘይኮነ? ድሌት ናታ ንበይኑ እዩ፣ ድሌት ናትካ ንበይኑ እዩ። ኣምላኽ ይፈጢሮ ኣይኮነን? ተሰማሚዕካ ሕጂ ኸዓ። እዎ፣ ኣብኣ ተሰማሚዕካ። ያ። እቲ ሓደ ንደቅስ ክብል ከሎ፣ እቲ ሓደ ንኺድ ይብል። እቲ ሓደ እዚ ንግዛእ ክብል ከሎ፣ እቲ ሓደ እንታይ ክብል? It's just not easy። ግን እንታይ እዩ? ተኸኣኢልካ ምንባር ግና ጸጋ ኣምላኽ እዩ። ተኸኣኢልካ ምንባር። ዕላማኻ ምፍላጥ። ኦልቲሜት ጎል ናትካ እንታይ ምዃኑ ምፍላጥ ኣገዳሲ እዩ። ያ። በዚ ኣንቲ መንቺ ናይ ምድሪ ነገር ስጋኻ ኣይትስረቕ። እምበር ሓቀይ ሓውኻ ዕዳጋ ከድካ ትፈልጥ ምስ ሰበይትኻ ዶ? ሞል ከድካ ዶ ትፈልጥ ማለት እዩ። ሞል ማለት እዩ። ኦኬ። ክንደይ ሰዓት ጌርኩም? ኣነ እንታይ ብላ መስለካ ንህይወት? ህይወት ብዙሕ ዕዳጋ ትገብር ኣይኮነን። ግና ግን መስለካ ስለ ዝደኽመኒ ኣነ ይብላ። ወይ ኣብቲ ጥቕኡ ስታርባክስ ኣሎ፣ ኣብኡ ጽናሕከ፣ ወይ ካልእ ኮፍ መበሊ እየ ዝናዲ፣ ኣብቲ ስቶር ከይደ በይንና ኢና። ቀሊል ኣይኮነን፣ ግን ተኻኢልካ ምንባር ግና ጸጋ ኣምላኽ እዩ። ሓቢርና ክንውዳእኻ ተሰማሚዕና ኣለና መስለኒ። ሓቀይ እንድየ? ዝገርመኩም ነገር፣ ኣብ ሕጂ ምስ በጽሐት ሲ ኣደ ክትኮነለይ ትፍትን ኣለኻ። ዝገርመኩም ነገር ከ፣ እዚ ብላዕኸ፣ እዚ ስተኸ፣ እዚ ይኮነ፣ ገለ ብግዲ ኸኣ ስተ፣ እዚ ኸኣ ብላዕ። እታ ኣምላኸይ፣ ኣቲ ጓል ሰብኣይ እኮ ክንዲ ገለ ኾን ሰብኣይ እኮ ግደፍ ገለ ብላ። Anyway ግን that's how it is። ኣምላኽ ከምኡ ገይሩ ፈጢሩና። እንታይ ኢና እሞ ንገብሮ ንሕና? ነቲ ፈጣሪና ክንበኣሶ ወላ እንታይ ኢና ንገብሮ? ኖ፣ ኖ፣ ክንቅበሎ ኢና ዘለና። ሕብረት ከምኡ እዩ። ተኻኢልካ ምንባር እዩ። ያ። ምስቃጥ ኣሎ ሓደ ሓደ ግዜ። ዘይኮነ ነገር ትበሃል ኢኻ። It doesn't matter። ሰሚዕካ ምሕላፍ እዩ። ያ። መልስ እባ ኣብሉኻ ገለ ኣንታ ሕጅስ መልሲ የብለይን፣ ሓንሳ ተዓገሰኒ። ኣምላኽ ባርኩም። ስለዚ እግዚኣብሔር ዓብዪ እዩ። እግዚኣብሔር ከኣ ንኻ ብስርሑ ኣይጋገን እዩ። ከምዚ ዝኣምሰለ እምነት ሂቡና ኣሎ ኣምላኽ። ብጸግኡ እዚ ዕድል እዚ ንዓይና ክትመውታ። ስለምንታይ ኢና ተዋሂብና? ስለ ዘፍቅረና። ብዙሓት ተመንዮማ እዮም። ሓቀይ? ብዙሓት ተመንዮማ። ኣይረኸብዋን። ክርእይዋ ደልዮም። ወላ መላእኽቲ እኮ እዩ ዝብል ዘሎ። ጴጥሮስ እሞ ወላ መላእኽቲ ከማን ክርእይዎ ደልዮም፣ ከምዚኣ ኢሎም ክርእዩስ ኣይከኣሉን። እዚ ምስጢር ኣምላኽ ንዓና ካትኩም ተዋሂቡ ዘሎ። ኣምላኽ ይባርኩም። እሞ ከመይ ንግበር? ከመይ ንግበር ኣሕዋት? ከመይ ንግበር? ሓቢርና ክንነብር ሲ እንታይ የድልየና? እንታይ ከድልየና እዩ ሓቢርና ክንነብር? ምጽዋር ከድልየና እዩ። በበይንና ኣይኮናን። ያ። ሓዳር ጥዑም ኢልካ ነርካ፣ ምሽ ሓቂ? እወ፣ ግን ዘይጥዕም መዓልቲ ኣለዎ ሓደ ሓደ ግዜ፣ ምሽ? በዚ ንኺድ፣ በዚ ባ ንኺድ ንዋጥ ኣይኮነን? ኣምላኽ ባርኩም።